ስምዓኒ ክነግረካ። እቲ ስኻ ጸግዒ ስኢንካሉ ዝነበርካ ሰዓት ጸግዒ እኮ እያ ኺናትካ ኔራ። እወ። ስለዚስ ከምዚ ኢልካ ክትውስን ኣይነበረካን እብለካ ኣለኹ። ኣብ ጸገመይ ሰብ ከም ዝኾነትኒ ክሕዶን እየ። ግን እቲ ዝበለትኒ ከኣ ባስ ተብለሉ፣ ወላስ ናባኻ ስለ ዘይወረደ እዩ። ፍሬዘር፣ እንታይ ኢኻ ነገራት ብሓጺር ሓጺር ነገራት ትሕዞም ዘለኻ? ኣነ ማለት ስኻ ማለት ኣይኮነን እዩ። እንታይ ኢኻ ስለ ኣብ ነብስኻ ዘየወረዶ ዶ ገለ ትብለኒ ደኣ ንዓይ? ኣቤል፣ ሓደ በሃምን ደንቆሮን ኢኻ። ቁሩብተይ፣ ስምዒታት ናይ ሰብ ኣንቢብካ ክትዛረብ ኣይትክእልን? ዘረባኻ ግን ስነ ስርዓት ግበረሉ ሕራይ። ስለ ዝሓልየለይ ሓንቲ ይገብረኒ ኢልኪ ልቢ ሰብ ኣይትስበሪ። ኣታ ፊዘይ፣ በጃኻ፣ ብዝሓለፈ ጌጋይ እንዳነባዕኩ ዝነብር ዘለኹ ሰብ እየ። ብሰንኪ በደላትኪ ሰብ ዘይብል ሽግር እዩ ገጢምኒ ዘሎ። ኣታ ፊዘይ፣ ካብ ስምዒት ውጽእ ኢልካ እሞ ህድእ ኢልካ ተዛረበኒ። ናይ ብሓቂ እየ።